ሰላም ክቡራትን ክቡራንን ተኸታተልቲ ተስፋ ሪምና፣ ከመይ ትቐንዩ? ንሎሚ ሓደ ኣገዳሲ ትሕዝቶ ሒዝናልኩም ቀሪብና ኣለና። እዚ ኣገዳሲ ትሕዝቶ እዚ ናብ ኩሉ ንኽባጻሕ ሼር ንኽትብልዎን ላይክ ብምግባር ከምኡውን ሳብስክራይብ ጌርኩም ክትጅምሩ ንዕድመኩም። ናይ ሎሚ ትሕዝቶና ተጣባቒት ሰብኣዊ መሰላት ኤልሳ ጭሩም ብተደጋጋሚ ካብ ተቕርቦም ዘላ ናይ መጠንቀቕታን ሓበሬታን ትሕዝቶታት ዝተወስደ ክኸውን እዩ። ኣብ ናይ ሎሚ ትሕዝቶና ንክልተ ካብተን ኤልሳ ጭሩም ዝጸሓፈተን ትሕዝቶታት ክንርኢ ኢና። ኣብ 6 መጋቢትን ሎሚ 18 መጋቢትን ዝጸሓፈቶ ጽሑፋት ድማ። ኣብ ዝቕጽል ብስፍሕ ዝበለ መደብ እቲ ምስ ሰብኣዊ መሰላት፣ ምስ ስደተኛታት፣ ምስ ምፍርራሕን ዓመፅን ኣብ ልዕሊ ደቂ ኣንስትዮ ብዛዕባ ዝወርድ ዘሎ ገበናትን ካልኦት ንመሰላትን ጥሕሰት ሕግን ዝጠቕሱ ትሕዝቶታት ናይ ኤልሳ ጭሩም ክነቕርበልኩም ኢና። መልእኽታት ኤልሳ ጭሩም ተዘንጊዖም ኣለዉ እሞ ዝምልከተኩም ተኸታተልዎም ንምባል ነቕርቦም ዘለና እዮም። ነታ ሎሚ 18 መጋቢት 2025 ኣብ ማሕበራዊ ገጻ ዝለጠፈታ ትሕዝቶ ከነንብባ፣ ኣብኣ ዘለና ትዕዝብቲ ድማ ከነካፍል። መጠንቀቕታ። ብገለ ኣባላት ብርጌድ ንሓመዱ ኣብ ዓዲ እንግሊዝ ልክዕ ከምቲ ኣብ እስራኤል ዝካየድ ዝነበረ ኣድቢኻ ሰብ ምጥቃዕ ተጀሚሩ ኣሎ። ገሊኹም ከተጥቅዑ ናብ ካልእ ከተማታት ክትከዱ ጸኒሕኩም ኣለኹም። ኣባላት ጸጥታ ዓዲ እንግሊዝ ብደቂቕ ይከታተልኹም ከም ዘለዉ ክሕብረኩም እደሊ። እቶም ኣብዚ ናይ ግብረ ሽበራዊ ስራሓት ተዋፊርኩም ዘለኹም መን ኢኹም? ኣበይ ከተማ ትነብሩ? ኣበይ ትሰርሑ? ኣበይ ትርከቡ? ኣበየናይ እንዳ ጂም ትኸዱ ከይተረፈ ፈሊጦም ኣለዉ። እዚ ማለት ክትእሰሩ ኢኹም፣ ናይ ዕቑባ ወረቐትኩም ክትሕደጉ ኢኹም፣ ክትሰርሑ ኣይትኽእሉን ኢኹም፣ ክትጥረዙ እውን ኢኹም እዩ ዝብል እቲ ብኤልሳ ጭሩም ሎሚ ዝተዘርግሐ ሓበሬታ። ኣብዚ እንተ ደኣ ርኢናዮ፣ ኣብ እስራኤል ኣድቢኻ ምጥቃዕ ይካየድ ነይሩ ብኣባላት ብርጌድ ንሓመዱ። ነዚ ብዝመስል መልክዕ ድማ ኣብ ዓዲ እንግሊዝ ብኣባላት ብርጌድ ንሓመዱ ኣድቢኻ ሰብ ምጥቃዕ ተጀሚሩ ኣሎ እያ ትብል ዘላ። ነዚ ኣድቢኻ ምጥቃዕ ንምትግባር ድማ ካብ ቦትኦም ሓሊፎም ኣብ ካልእ ከተማታት እናኸዱ ኣድቢዮም ሰባት ዘጥቅዑ መንእሰያት ኣለዉ ማለት እዩ። ከምቲ ኣብ እስራኤል ከምኡውን ኣብ ካልኦት ከተማታት ዝተኻየደ ድማ ምክትታልን መጽናዕትን ይግበር ኣሎ። ኣባላት ጸጥታ ዓዲ እንግሊዝ ነዞም ኣድቢዮም ዘጥቅዑ ዘለዉ ሰባት ብደቂቕ ይከታተልዎም ኣለዉ ጥራይ ዘይኮነ፣ እዞም ኣብ ከምዚ ዝበለ ኣድቢኻ ናይ ምጥቃዕ ግብረ ሽበራዊ ስርሒት ኢላ ዝጠቐሰቶ ስራሕ ዝተዋፈሩ ሰባት መን እዮም? ሽሞም ብዝርዝር፣ ኣበየናይ ከተማ ይነብሩ? ዝነብሩሉ ቦታ ብዝርዝር፣ ኣበየናይ ስራሕ ይሰርሑ? ብዝርዝር፣ ኣበይ ቦታ እዮም ኣኼባ ዝእከቡ ወይ ከም ሰባት ዝጥርነፉ? ከምኡውን እዚ ምኽታርን ኣድቢኻ ምጥቃዕን ሓይሊ ስለ ዘለዎ ወይ ሓይሊ ስለ ዘድልዮ እዩ ዝኸውን፣ ኣበየናይ እንዳ ጅም እዮም ዝኸዱ ከይተረፈ ኩሉ ተፈሊጡ ኣሎ ትብል ኣላ። በዚ ማለት ጥርጡራት ወይ ክትትል ዝግበረሎም ሰባት እንተተታሒዞም ማእሰርቲ፣ ናይ ዕቑባ ወረቐት ምስራዝ፣ ከይትሰርሕ ምኽልካል፣ መወዳእታ ድማ ካብ ዓዲ እንግሊዝ ምጥራዝ ከስዕብ እዩ ማለት እዩ። እሞ እዚ መልእኽቲ እዚ ዝምልከተና ሰባት ኣለና ዶ? ኣድቢኻ ሰብ ምጥቃዕ ንምንታይ? እዚ መጥቃዕቲ እዚ ብሽም ብርጌድ ንሓመዱ ዝኾነሉ ምኽንያት እንታይ የነጽር? እዚ መልእኽቲ እዚ ከምዚ ዝኣመሰለ ተደጋጋሚ መልእኽቲ፣ ኣይትጻረፉ፣ መሰል ኣይትግፈፉ፣ ንሓርነት ወፊርኩም ሓርነት ኣይትኽልኡ፣ ፍትሒ ደሊኹም ዘይፍትሓዊ ስራሕ ኣይትስርሑ ዝብል ከምዚ ዝኣመሰለ ተመሳሳሊ መልእኽቲ ናይ ኤልሳ ጭሩም ዕሽሽ ዝበሃለሉ ዘሎ ምኽንያት እንታይ እዩ? ስለዚ ኩልና ዝምልከተና ሰባት ነዚ ነጥቢ እዚ ልዑል ግምት ክንገብረሉ ይግባእ። በንጻሩ ስደተኛታት ኣሕዋትና ኣብ ሊብያ፣ ኣብ ሱዳን፣ ኣብ ዩጋንዳ፣ ከምኡውን ዋላቶም ኣብ ካናዳ ድዮም ኣብ ዝሓሸ ቦታ ኣለዉ ዝበሃሎም ኣይጠዓመሙን ኣሎ እሞ፣ እንተ ደኣ ዘይጠዓመና ኮይንና፣ ውጽኢት ዕግርግርናን ሽግርናን ጭንቀትናን ኣብ ከምዚ ንወፍር እንተ ደኣ ኣለና ኮይንና፣ ህድእ ንበል፣ ንሕሰብ፣ ንሽግራትና መፍትሒ ንድለየሉ እምበር፣ ሰብ ኣድቢና ብምጥቃዕ ንሞት፣ ንመቑሰልቲ፣ ንስንክልና ፈለማ፣ ድሕሪኡ ድማ ስራሕ ምስኣን፣ ምጥራዝ፣ ካልእ ዘየድሊ ሕጋዊ ነገራት፣ ማእሰርቲ እውን ወሲኽካ ኣብ ዘውርዱልና ነገራት ዘይተሳተፍና ይሓይሽ። ስለዚ ምስቲ ኤልሳ ጭሩም ኣብ 6 መጋቢት 2025 ዝበለቶ ነዚ ኩነታት እዚ ኣተኣሳሲርና ክንሪኦ ይግባእ። እቲ እሳ ዝሓበረቶ ሓበሬታ ናበይ እዩ ዝወስደና? ናብ ኣዲስ ኣበባ እዩ ዝወስደና። ከምቲ ክንከታተሎ ዝጸናሕና ኢላ ኤልሳ ጭሩም፣ ኣብ ዕለት 22 ወርሒ 12 2025 ኣብ ኣዲስ ኣበባ 37 ኤርትራውያን ካብ ጽርግያ ገዝኦምን ተወሲዶም ኣብ ቤት ማእሰርቲ ላፍቶ ተኣሲሮም። እዚ ምናልባሽ ናተይ ሓበሬታ እውን ክውስኸሉ፣ ንጹር ዕለት ጠቒሳ ኣላ ኤልሳ ጭሩም። ኣብ ኣዲስ ኣበባ ኣዝዮም ብኣማኢት ወይ እውን በሽሓት ዝቑጸሩ ኤርትራውያን እዮም ተኣሲሮም ኣብ ዝተፈላለየ ግዜ። ምናልባሽ እዚ ኣብ ላፍቶ ኢላቶ ዘላ ኣብ ሓደ ቦታን ኣብ ዝውሱን ዕለትን ናይ ዘጋጠሙ ኤርትራውያን ናይዞም 37 ኤርትራውያን ክኸውን ይኽእል እዩ። ኣብ ኣዲስ ኣበባ ግን ኣብ ላፍቶ ጥራይ ዘይኮነ ኣብ ጣፎ፣ ሳሪስ፣ ኣብ ሙሉእ ኣዲስ ኣበባ ክንብል ንኽእል ኢና። ኣብ ዝተፈላለየ ቦታታት፣ ኣብ ኣራብሳ፣ ኣብ ቦሌ፣ ኣብ ብዙሕ ቦታታት፣ ኣብ ኮየ ፈጨ፣ ኣብ መስመራት መእተውን መውፅእን ኣዲስ ኣበባ፣ ኣብ ዝተፈላለዩ ዕዳጋታት፣ ንኤርትራውያን ዘነጸረን ብሓፈሻ ድማ ከም ሓፈሻዊ ግፋ ንኢትዮጵያውያን፣ ነምሓሩ፣ ንኦሮሞ፣ ንኻልኦት መንእሰያት ከምኡውን ንተጋሩ ሓዊስካ ዘነጸረ ግፋታት ካብ 2023 ወርሒ ግንቦት፣ 2023 ዓመተ ምህረት ወርሒ ግንቦት ጀሚሩ ከም ዝነበረ ብኣካል ባዕለይ ዝተመኮርኩ ተመክሮ ስለ ዝኾነ፣ ድሕሪ እዚ ድማ ብዙሓት ንኤርትራ ከም ዝባረሩ ዝኾኑ ዜጋታት ኣለዉ። ብሰንኪ እቲ ዝተፈጸመ ግፋ ተኣሲሮም ብገንዘብ በሽሓት ካብ 3000 ክሳብ 50,000 ዝግመት ገንዘብ ከፊሎም ንምውጻእ ዝፈተኑ ኣለዉ። ከይእሰሩን ከይጥረዙን ኣብ ሽግር ከይወድቁን ፈሪሖም ኣሽሓት ከፊሎም ንኬንያን ንደቡብ ሱዳን ከምኡውን ንዩጋንዳ ዝሰገሩ፣ ንምስጋር ፈቲኖም ዝተታሕዙ፣ ኣብ መንገዲ እውን ናይ መኪና ምግምጣል ኣጋጢምዎም ናይ ህይወት ዋጋ ዝኸፈሉ፣ ዝሰንከሉ፣ ስጋብ ሕጂ እውን ኣብ ከርተት ዘለዉ። በዚ ድማ ኣብ ዩጋንዳ ብዘጋጠመ ምዕልቕላቕ ናይ ስደተኛታት ኣብ ዩጋንዳ እውን ኣዝዩ ኣሸቓሊ ናይ ስደተኛታት ኩነታት ከም ዘሎ ርኢና ኢና። ስለዚ እዞም ኣብ ኤውሮጳ ዘለና ኣብ ዝሓሸ ኩነታት ስለ ዘለና ነዞም ኣብ ኢትዮጵያ ዘለዉ ከምኡውን ኣብ ካልኦት ከባቢታት ዝሳቐዩ ዘለዉ ኣሕዋትና ክንጣበቐሎም ክንማጎተሎም እምበር ንሕና ሰብ ኣድቢና ከነጥቅዕን ክሳብ ኣብ ከቢድ ናይ ሞት፣ ናይ ስንክልና፣ ናይ ምጥራዝ፣ ናይ ማእሰርትን ካልእ ስድራ ቤታትና ዘይጾርዎ ስቓይ፣ ንመዋእል ስቓይ ዝኾነ ተግባራት ኣብ ምፍጻም ክንዋፈር ግቡእ ኣይኮነን ንብል። ናብ ሓበሬታ ናይ ኤልሳ ጭሩም ክምለስ። ኣብ ላፍቶ ተኣሲሮም ነይሮም ኢላ። ድሕሪ ሓደ ወርሒ ከይጥረዙ ፈሪሖም ክሃድሙ ፈቲኖም ሰለስተ ተቐቲሎም። የሕዝን። 10 ቆሲሎም። እቶም ዝቆሰሉ ሕክምና ዘድልዮም ከም ዝተፈትሑ ትማሊ ሓቢረ ነይረ ኢላ። ስለዚ እቶም ዝቆሰሉን ሕክምና ዘድልዮምን ከም ዝተፈትሑ ሓቢረ ነይረ። ሎሚ ድማ እቶም ዝተረፉ 24 ኤርትራውያን እሱራት እውን ከም ዝተፈትሑ ኣረጋጊጽና ኣለና። እቶም ነታ እንኮ ህይወቶም ከድሕንዋን ከዕቑብዋን ክንደይ መሰናኽል ሰጊሮም ንኢትዮጵያ ዝመጹ ሰለስተ ዕሸላት ኣብ መወዳእታ ብጭካነ ዝተቐትሉ ኣሕዋትና ኣምላኽ ኣብ ገነቱ የንብሮም። ንኣብ ኢትዮጵያ ዘለዉ ኤርትራውያን ኣሕዋትና ብዝምልከት ከቢድ እዋን ኣብ ቅድሜና ኣሎ። ኣምላኽ ይሓግዘና ንጸሊ። ኤልሳ ጭሩም 6 መጋቢት 2025። ኣብዚ ብዙሕ ክንመሃር ንኽእል ኢና ካብዚ ዛንታ እዚ። ዛንታ እኳ ኣይኮነን፣ ካብዚ ሓበሬታ እዚ ኣዝዩ ተንካፊ ሓበሬታ። ስደት ንእንኮ ህይወቱ ከድሕና፣ ካብ ሽግር ከውፅኣ፣ ዝሓሸ ኩነታት ክፈጥረላ ኢሉ ካብ ሃገሩ ናብ ካልእ ሃገር ዝሰገረ ሰብ ብጥይት ብተመልከተለይ ክቕተል፣ ክቖስል፣ ክስንክል፣ ከይሓለፈሉ ኣብ ሽግራት ክወርድ፣ ቀባሪ እውን ክስእን፣ ሕክምና ክስእን ኣዝዩ የብኪ፣ የንብዕ። ንጠንቁ ንመሰረቱ እኳ ንጉህ እንተ ደኣ ኮይንና፣ በቲ ዘጋጠመ ፍጻመ እውን ኣዚና ንጉሂ። ስለዚ እቶም ንኽእል ክንዛረብ ንኽእል፣ ክንጽሕፍ ንኽእል፣ ብኣምሓርኛ፣ ብእንግሊዝኛ፣ ብዓረብ፣ ብፈረንሳይኛ፣ ነቶም ዝምልከቶም ኣካላት እዝን እዝን ነገራት ይፍጸም ኣሎ ኢልና ክንጽሕፍ ጽቡቕ መስለኒ። ኣብ ስደት ብዙሕ ጸገማት ክገጥመና ምዃኑ ፍሉጥ እዩ። ኣዝዩ ብዙሕ ጸገማት ክገጥመና እዩ፣ ወይ እውን ገጥመና ኣሎ፣ ገጢምና ኣሎ፣ ናቱ ግዳያት ኮይንና ኣለና። ግን መፍትሒኡ ምዝርራብ እዩ። መፍትሒኡ ህድእ ምባል እዩ። መፍትሒኡ ዓውዓው ከይበልና ድምፅና ኣህዲእና እቲ ዘለና ጉዳያት ምብሳል እዩ እምበር፣ ምፅራፍ ከምዚ ኣብ ቲክቶክ፣ ኣብ ፌስቡክ፣ ኣብ ካልእ ማሕበራዊ ሜድያ ንርእዮ ዘለና ካብ ስነ ምግባር ናይ ህዝብና፣ ካብ ዘዕበየና ኣተዓባብያ ዝወፀ ኣካይዳ ብምኻድ ነቲ ረኺብናዮ እንብሎ ናጽነት ኣብ ክንዲ ብግቡእ ንጥቀመሉ፣ ክብሪ ሰብ፣ ክብሪ ደቂ ኣንስትዮ፣ ክብሪ ቆልዑ፣ ክብሪ ወለዲ፣ ክብሪ ሃይማኖታትን ብሄራትን ብዝትንክፍ መንገዲ ክንናሾ፣ ክንጻረፍ፣ ነንሕድሕድና ኣብ ኣዝዩ ኣሰካፊን ሓደገኛን ዝኾነ መንገድታት ክንከይድ ጽቡቕ ኣይኮነን። ንዓና ኣይጠቕመናን እዩ። ነቶም ተጻይና ኢልና ኣቐሚጥናዮም ዘለና እውን ዝጠቅም ኣይኮነን፣ ዘቀታተልን ዘጣፍእን ስለ ዝኾነ። ስለዚ ናብታ መጠንቀቕታ ክንምለስ፣ እዛ መጠንቀቕታ እዚኣ ኣብ እስራኤል ዝተገብረ ምፍርራሕ፣ ኣብ እስራኤል ንዝተገብረ ምቅትታል፣ ኣብ እስራኤል ንዝተገብረ ኮነ ኢልካ ንሰብ ከተጥቅዕ ኢልካ ብምኻድ ዝተገብረ ሓደጋታት ኣቐዲማ እውን ጽሒፋትሉ እያ ኤልሳ ጭሩም። ከምዚ ዝኣመሰለ ተግባር ድማ ኣብ ዓዲ እንግሊዝ ይድገም ኣሎ ኢላ ኣላ። ስለዚ ነቶም ኣብ ከምዚ መንገዲ ዘለኹም ሰባት ዓገብ ኢና ንብለኩም። ንኹሎም ኣባላት ብሩህ መጻኢ ድማ ንኣባላትኩም ዓገብ በሉ ኢና ንብሎም። ንኹሎም ኣባላት ብርጌድ ንሓመዱ እውን ንኣባላትኩም ዓገብ በሉ ኢና ንብል። ንኹሎም ነዞም ዩትዩብ ሒዝኩም ተሸብሸብ ተኣንጎት እትብሉ፣ ዓሽ እትብሉ፣ ከምዚ ዝኣመሰለ ሕማቕ ተግባር እተተባብዑ ዘለኹም፣ ኣብ ርሑቕን ቀረባን ዘለኹም፣ ብዘይ ስንኹም ሑጻ ትቑርጥሙ ሰባት ድማ ኣሕዋትኩም ኣድሕኑ ጥራይ ኢና ንብለኩም። ኣሕዋትኩም እንተ ደኣ ኮይኖም፣ ኣባላትኩም እንተ ደኣ ኮይኖም፣ ንዑ ዓገብ ትበሃሉ ኣለኹም። ንዑ መጠንቀቕታ ይወሃብ ኣሎ እሞ፣ ነዚ መጠንቀቕታ እዚ ስምዕዎ ጥራይ ኢና ክንብለኩም ንደሊ። ኤልሳ ጭሩም ግን ስለ ትገብርዮ ዘለኺ ወገን ዘይሓዘ፣ ንኹሉ ብማዕረ ዝርኢ፣ ነቲ እስኺ ቆይምክሉ ዘለኺ ዕላማ ብዝበቅዕ መንገዲ ሓበሬታ ትህብን ሰብ ተጠንቅቕን ሰብ ውሑስ ዝኾነ ኣካይዳ ክኸይድ ትዕድምን ስለ ዘለኺ፣ ብስም እዚ መስመር ናይ ዩትዩብ ከመስግነኪ ይደሊ። ኣብ ዘለኽዮ ሰላምን ጥዕናን ይምነየልኪ። ትገብርዮ ዘለኺ ስራሕ ምጥባቕ ሰብኣዊ መሰላት ንህዝብኺ ብዝጠቅም፣ ንሃገርኪ ብዝጠቅም፣ ንሙሉእ መሰል ናይ ወዲ ሰብ ብዘረጋግጽ መንገዲ ክትጥቀምሉ፣ ወገን ከይሓዝኪ፣ ንኤርትራን ህዝባን ከይበደልኪ፣ ንሓቀኛ ኩነታት ናይ ኤርትራ ከይጓዕጸጽኪ፣ ንዘሎ ህሉው ኩነታት ብዝፈትሕ፣ ንሽግር ብዘቃልል፣ ንህይወት ሰባት ድማ ካብ ሞትን ካብ መከራን ካብ ስንክልናን ካብ ስቓይን ብዘድሕን መንገዱ ክትቅጽልዮ ለበዋ ከመሓላልፍ እደሊ። ክቡራትን ክቡራንን ተኸታተልትና እውን ኣብ ዘለኹሞ ንድሕነት ኤርትራውያን ክትሰርሑ፣ ብሓፈሻ ንድሕነት ኩሉ ሰብ ክስራሕ ግቡእ እዩ። ከም ኤርትራውያን ግን ንዓና ዝቐርበና እቲ ናይ ዘቤትና ጉዳይ ስለ ዝኾነ፣ ብዙሕ እውን ተሸጊርና ኣብ መከራ ስለ ዘለና፣ ቀዳምነት ንድሕነትና ኣብ ግምት ብምእታው፣ ንድሕነት ኣሕዋትና ክንሰርሕ፣ ሓበሬታ ክንለዋወጥ፣ ብዝብገስ በለካ ለኽዓካ ከይተጸለና፣ ስምዒታውያን ከይኮና፣ ንሓቂ ጓዕጺጽና ከይረኣና፣ ንሕማቕ እውን ንዝበደሉና ከይፈከርና፣ ዓውዓው ከይበልና፣ ጉዳያትና ብህድኣትን ብርግኣትን ክንሕዞም፣ ክንመሃር፣ ክንሰርሕ፣ ናብ ቤት እምነት ክንመላለስ፣ ካብ ሓሽሽ፣ ወልፊ፣ ኣእምሮናን ኣካልናን ዘደስክሉ እሞ ናብ ዘየድሊ ሕማቕ ነገራት ዝወስዱና ቦታታት ክንእለ፣ ስፖርት ክንሰርሕ፣ ኣብ ከባቢና ዘሎ ተፈጥሮ ክንጥቀመሉ፣ ንጹህ ኣየር ከነስተንፍስ፣ ኩሎም ሽግራት ሓለፍቲ ምዃኖም ኣሚንና ድማ ብህድኣት ብትዕግስቲ ንነገራት ክንሪኦም ክንፍትን፣ ሽግራት እንድሕር ገጢሞምና እውን ኣብ ከባቢና ንዘለዉ ሰባት ክንሓትት፣ ኣብ ከባቢና ዘለዉ ሰባት ዘይሕግዙና እንተመሲሎም እውን ናብ ርሑቕ ኣብ ዓዲ ምስ ዘለዉ ቤተሰብና ብምዝርራብ፣ ብምድዋል ሽግራትና ክንፈትሓሉ ንኽእል ሃናጺ ሓበሬታ ካብዚ መጺኡ ዘይበሃል ንግድነት ኣይኮነን። ኣብ ከባቢና ዘሎ ካብ ርሑቕ ቦታ እውን ክሕግዙና ዝኽእሉ ሰባት ክንረክብ ምዃንና ምትኣማመን እየ። ስለዚ ኣብ ሽግርና ልዑል ሓሳብ፣ ልዑል ትኹረት ኣይንግበር። ኣብ መፍትሒኡ ነድህብ። መፍትሒኡ ካብቲ ገጢምና ዘሎ ሽግር ኣዝዩ እዩ ዝዓቢ። ኣብ ቀረባና እዩ ኸኣ ዘሎ። ነዚ ኣብ ቀረባና ዘሎ መፍትሒ ንምርካብ ድማ ምብህሃል፣ ምዝርራብ፣ ምድዋል፣ መጽሓፍቲ ምንባብ፣ ልዕሊ ዓቕምና ምስ ዝኸውን ድማ ናብ ናይ ሕክምና ክኢላታት፣ ናብ ኣማኸርቲ፣ ናብ ጠበቓታት ብምኻድ ጉዳይና ብሕጊ ብስነ ስርዓት ክንሕዞ ግቡእ እዩ። ካብ ጸርፊ፣ ካብ ምንእኣስ፣ ካብ ጉልበት ምጥቃም፣ ካብ ብልካ ልኽዓካ ክንወጽእ ንኹሉ ንገብሮ። መሳርሒ ናይ ዝኾነ ይኹን ውድብ፣ ናይ ዝኾነ ይኹን ትካል፣ ናይ ዝኾነ ይኹን ቤት ጽሕፈት ከይንኸውን ድማ ኣዚና ጥንቁቓት ክንከውን ኣዝዩ ኣገዳሲ እዩ። እንገብሮ ዘበለ ስጉምቲ ተመሊሱ ዘጥቅዓና፣ ኣብ ሓደጋ ዘውድቐና፣ ልዕሊ ኩሉ ድማ እታ ክብርቲ ህይወትና ዘኽፍለና ከይከውን ክንጥንቀቕ ግቡእ እመስለና። እዚ ኢልና ናይ ሎሚ መደብና ክንዓጹ ኢና። መጠንቀቕታ ናይ ኤልሳ ጭሩም ዕሽሽ ኣይንበሎ ብምባል ድማ ነዚ ትሕዝቶ እዚ ሰሚዕኩም ናብ ካልኦት ንኽባጻሕ ክትገብሩ፣ ደዊልኩም እውን ኣብ ዘለዎ፣ ኣብ ዓዲ እንግሊዝ፣ ኣብ እስራኤል፣ ኣብ ካልእ ከባቢታት እውን፣ ኣብ ሆላንድ ንኣብነት፣ ከምዚ ተርእዮታት ኣብ ዘጋጥመሉ ግዜ ዓገብ ንኽትብሉ፣ ከተጣቕዑ ዘይኮነ፣ በሎ በሎ ክትብሉ ዘይኮነ፣ ዓገብ ክትብሉ፣ ጽባሕ ዘጣዕስ ነገራት ከይግበር ክትመኽሩ ንዕድመኩም። ኣብ ዘለኹሞ ሰላምን ጥዕናን ንምነየልኩም። ኣብ ዝቕጽል ብስፍሕ ዝበለ ትሕዝቶ ክምለሰኩም እየ። ወደሓንኩም።